Good morning. In this video, we are going to learn about interrogative pronouns. Interrogative pronouns are used to ask questions. These pronouns are specifically designed to inquire about people, places, things, or ideas. There are five main interrogative pronouns in English, and we will see them equivalent in Tigrinya. ኣየናይ or ኣየነይቲ፣ which፣ እንታይ፣ what፣ ኣበይ or ናበይ፣ where፣ ስለምንታይ፣ why፣ መኣስ፣ when። እዚአን ክንርእየን ኢና። ኣየናይ ክብል ከለኹ it refers to male gender፣ ኣየነይቲ to female gender. Same thing here. No, not actually, not this one. Let me continue. እንታይ ክንርኢ ኢና? ኣብነታት ክንርኢ ኢና። Examples ክንርኢ ኢና። Examples ክንርኢ ኢና እሞ ሰናይ ምክትታል። ኣየናይ እዩ ናትካ? ኣየናይ ናትካ ወይ ድማ ኣየነይቲ፣ ኣየነይቲ እያ ናትካ? ኣየናይ እዩ ናትካ? ኣየነይቲ እያ ናትካ? Which is yours? እንታይ፣ እንታይ means what። እንታይ ተረኺቡ? እንታይ ተረኺቡ? What happened? What happened? ኣበይ ኣላ እሳ? Where is she? ኣበይ ኣላ እሳ? ስለምንታይ ሕጂ? Why now? እሳቶም መኣስ ከይዳቶም? ወይ ድማ እሳተን መኣስ ከይዳተን? When did they leave? ኣብዚኣ ድማ common mistake ንገብራ እንታይ? እሳቶም መኣስ ከይዶም ንብል። ከይዶም is ንሓደ ሰብኣይ እዩ። ከይዳቶም ክንብል ክንክእል ኣለና። እሳቶም ከይዳቶም፣ ከምዚ pattern ኣለዎ ወይ ኣገባብ ኣለዎ። እሳቶም መኣስ ከይዳቶም ወይ ድማ እሳተን መኣስ ከይዳተን? When did they leave? ኣየናይ ሕብሪ ወይ ድማ ኣየነይቲ ሕብሪ ክንብል ከለና which color? ኣየናይ ሕብሪ? ኣየነይቲ ሕብሪ? ድሕሪኡ እንታይ እዩ? ወይ ድሕሪኣ እንታይ እዩ ክንብል ንኽእል ኢና። ድሕሪኡ እንታይ እዩ? What is next? ድሕሪኡ እንታይ እዩ? ቴሌፎን ኣበይ ኣሎ? ቴሌፎነይ፣ ይቕሬታ፣ ቴሌፎን ኣይኮነን። ቴሌፎነይ means my phone። ቴሌፎነይ ኣበይ ኣሎ? Where is my phone? ቴሌፎነይ ኣበይ ኣሎ? ስለምንታይ ኣነ? ስለምንታይ? ስለምንታይ ኣነ? Why me? ስለምንታይ ኣነ? Why me? ስለምንታይ ኣነ? Why me? መኣስ ክንከይድ ንኽእል? ንሕና፣ ኣብዚኣ ድሓን ንሕና ክእትወላ እየ። ንሕና፣ I want to darken this one. ንሕና መኣስ ክንከይድ ንኽእል? When can we go? When can we go? ንሕና መኣስ ክንከይድ ንኽእል? ኣየናይ ይበልጽ? Or ኣየነይቲ ትበልጽ? This is for female. I mean, if I am referring it as female gender. ኣየናይ ይበልጽ or ኣየነይቲ ትበልጽ? Which one is better? Which one is better? ድራር እንታይ እዩ? What is for dinner? What's for dinner? ድራር እንታይ እዩ? እሱ ኣበይ ተረኺቡ? ወይ ድማ እንታይ ክንብል ንኽእል? ወይ ድማ as female እንተ ደኣ ኮንሲደር ገይረያ ድማ እሳ፣ እሳ፣ because remember, it means እሱ or እሳ። እሳ ኣበይ ተረኺባ? Okay, so let me read it. እሱ ኣበይ ተረኺቡ? እሳ ኣበይ ተረኺባ? እሱ ኣበይ ተረኺቡ? እሳ ኣበይ ተረኺባ? Where was it found? እሱ ስለምንታይ ከምኡ ኮይኑ? Or I can say also, እሳ, if I am considering it as female, እሳ ስለምንታይ ከምኡ ኮይና? ኮይና። እሱ ስለምንታይ ከምኡ ኮይኑ? እሳ ስለምንታይ ከምኡ ኮይና? Actually, እዚኣ ኮ እያ ክትከውን ዘለዋ። ኮ ኮይኑ፣ እዚኣ ድማ ኣብ ክንዲ ኮይና፣ ኮይና እዩ እቲ ቅኑዕ ኣባህላ። So፣ እሱ ስለምንታይ ከምኡ ኮይኑ? እሳ ስለምንታይ ከምኡ ኮይና? Why is it so? Why is it so? እሱ ስለምንታይ ከምኡ ኮይኑ? እሳ ስለምንታይ ከምኡ ኮይና? ንሕና መኣስ ኢና ክንጅምር ዘሎና? ንሕና መኣስ ኢና ክንጅምር ዘሎና? ንሕና መኣስ ኢና ክንጅምር ዘሎና? When should we start? And I want to say here, which do you prefer ክብል ደልየ። Which do you prefer? So you, እንታይ ኢለኩም ቅድሚ ሕጂ? You represents six pronouns ኣብ ትግርኛ። Yes? ስኻ፣ ስኺ፣ ስኻትኩም፣ ስኻትክን። ኣሃ። What else? እስኹም፣ እስኽን። ናይ ክብሪ for seniors. Yes? So ኣነ ግን በዚአን ኣርባዕተ መፅየ ኣለኹ። እተን ናይ ክብሪ ገዲፈየን ኣለኹ። So which do you prefer ክብል ደልየ። እስኻ ኣየናይ ወይ ድማ ኣየነይቲ ትመርጽ? እስኻ ኣየናይ or ኣየነይቲ ይብል ኣለኹ ማለት እዩ። ወይ ኣየነይቲ ትመርጽ? እስኻ ኣየናይ ወይ ድማ ኣየነይቲ ትመርጽ? እስኺ ኣየናይ or ኣየነይቲ ትመርጺ? እስኺ ኣየናይ ወይ ድማ ኣየነይቲ ትመርጺ? እስኻትኩም ኣየናይ ወይ ድማ ኣየነይቲ ትመርጹታ? ከምዚ ኮሞን ሚስቴክ እዚ ድማ እስኻትኩም ኣየናይ ትመርጹ ኣይበሃልኒ። ትመርጹ እንታይ ኢልና ቢልና ኮሬክት ጌርና ኣለና? ትመርጹ ንሓደ ዓቢ ሰብኣይ እዩ ትመርጹ ዝበሃል፣ ወይ ንዓባይ ሰበይቲ ትመርጻ ትብል። So ናይ ብዙሓት ንዛረብ ስለ ዘለና እስኻትኩም ይብል ስለ ዘለኹ፣ እስኻትኩም ኣየናይ ወይ ድማ ኣየነይቲ ትመርጹታ? እስኻትክን ኣየናይ ወይ ድማ ኣየነይቲ ትመርጻታ? So this is እንታይ ማለት እዩ ብእንግሊሽ? Which do you prefer? Which do you prefer? And I want to say here, ኣብዚ ድማ እንታይ ክብል ደልየ? What is this? What is this? እዚ እንታይ እዩ? ወይ ድማ እዚኣ እንታይ እያ? እዚ እንታይ እዩ? ወይ ድማ እዚኣ እንታይ እያ? እዚኣ ድማ ከምዚ ክብል ደልየ። Where are you going? Where are you going? እስኻ ናበይ ትኸይድ ኣሎኻ? እስኺ ናበይ ትኸዲ ኣሎኺ? Where means, you know, ናበይ። ናበይ ኣብዚአን ኩለን ንሪአን ዘለና ብቐይሕ ገይረ ኣድሚቐለን ኣለኹ። እስኻ ናበይ ትኸይድ ኣሎኻ? እስኺ ናበይ ትኸዲ ኣሎኺ? ወይ ድማ ንብዙሓት ድማ እስኻትኩም ናበይ ትኸዱታ ኣሎኻትኩም? እስኻትክን ናበይ ትኸዳታ ኣለኻትክን? ኮመን ሚስቴክ። እስኻትኩም፣ ዋላ እስኻትኩም እውን ናብ እስኹም ነምጾ ኢና ሓደ ሓደ ግዜ ብጌጋ። እስኻትኩም ናበይ ትኸዱ ኣለኹም ንብል። ኦኬ፣ ትኸዱ ንሓደ ሰብኣይ ናበይ ትኸዱ ኣለኹም ትብሎ እምበር ንብዙሓት፣ ንዓኻትኩም ንኹልኻትኩም እንተ ደኣ ዛረበኩም ኣለኹ፣ እስኻትኩም ናበይ ትኸዱታ ኣለኻትኩም? እስኻትክን ናበይ ትኸዳታ ኣለኻትክን? Where are you going? ስለምንታይ ትርበጽ? Why bother? ወይ ስለምንታይ ትርበጺ ድማ ንጓል። ኦኬ፣ እዚኣ ካልኣይ ትርጉም ኣለዋ። ስለምንታይ ትርበጽ ወይ ድማ ስለምንታይ ትርበጺ? ስለምንታይ ትርበጺ for female። ስለምንታይ ትርበጽ for male። ስለምንታይ ትርበጺ for female። ስለምንታይ ትርበጽ? ስለምንታይ ትርበጺ? Why bother? መኣስ እዩ ዝውዳእ? Or እንታይ ኢለኩም ቅድሚ ሕጂ? It can be translated as እሱ or እሳ። So እሱ፣ look at it here፣ እሱ መኣስ እዩ ዝውዳእ? Or ካልእ ድማ እንታይ ክንብል ንኽእል? እዚኣ ድማ ናብ ፊሜል ጀንደር ክንቅይራ ኢና። እሱ ወይ ድማ እሳ። እሳ መኣስ እያ ትውዳእ? ዝውዳእ ዘይኮነ ትውዳእ። See the difference here? ዝውዳእ፣ ትውዳእ። እሱ መኣስ እዩ ዝውዳእ? እሳ መኣስ እያ ትውዳእ? Where will it end? I mean, when, sorry. When will it end? When means መኣስ። እዚአን I would rather darken them. Okay, ከምዚ ክገብረን እየ። Okay. Good. Quickly ሪቫይዝ ገብረልኩም እየ። ብሓንሳብ ከነንበን ኢና። ሕራይ? ብሓንሳብ ከነንበበን ኢና። So ኩለንተን ኢንተሮጋቲቭ ፕሮናውንስ እዚኣተን እየን። ኣየናይ፣ ኣየነይቲ፣ which፣ እንታይ፣ what፣ ኣበይ or ናበይ is where፣ ስለምንታይ፣ why፣ ስለምንታይ፣ why፣ መኣስ፣ when። ርኢኹመን እዚኣተን? ኣየናይ ወይ ኣየነይቲ፣ which፣ እንታይ፣ what፣ ኣበይ or ናበይ፣ where፣ ስለምንታይ፣ why፣ መኣስ፣ when። ኣየናይ እዩ ናትካ? ኣየነይቲ እያ ናትካ? Which is yours? እንታይ ተረኺቡ? What happened? ኣበይ ኣላ እሳ? Where is she? ስለምንታይ ሕጂ? Why now? እሳቶም መኣስ ከይዳቶም? እሳተን መኣስ ከይዳተን? When did they leave? ኣየናይ ሕብሪ? ኣየነይቲ ሕብሪ? Which color? ድሕሪኡ እንታይ እዩ? What is next? ቴሌፎነይ ኣበይ ኣሎ? Where is my phone? ስለምንታይ ኣነ? Why me? ንሕና መኣስ ክንከይድ ንኽእል? When can we go? ኣየናይ ይበልጽ? ኣየነይቲ ትበልጽ? Which one is better? ድራር እንታይ እዩ? What's for dinner? እሱ ኣበይ ተረኺቡ? እሳ ኣበይ ተረኺባ? Where was it found? እሱ ስለምንታይ ከምኡ ኮይኑ? እሳ ስለምንታይ ከምኡ ኮይና? Why is it so? ንሕና መኣስ ኢና ክንጅምር ዘሎና? When should we start? እስኻ ኣየናይ or ኣየነይቲ ትመርጽ? እስኺ ኣየናይ ወይ ኣየነይቲ ትመርጺ? እስኻትኩም ኣየናይ ወይ ኣየነይቲ ትመርጹታ? እስኻትክን ኣየናይ ወይ ድማ ኣየነይቲ ትመርጻታ? Which do you prefer? እዚ እንታይ እዩ? እዚኣ እንታይ እያ? What is this? እስኻ ናበይ ትኸይድ ኣለኻ? እስኺ ናበይ ትኸዲ ኣለኺ? እስኻትኩም ናበይ ትኸዱታ ኣለኻትኩም? እስኻትክን ናበይ ትኸዳታ ኣለኻትክን? Where are you going? ስለምንታይ ትርበጽ? ስለምንታይ ትርበጺ? Why bother? እሱ መዓስ እዩ ዝውዳእ? እሳ መዓስ እያ ትውዳእ? When will it end? ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጥጥዕሙ ንዓኻትኩም። See you on my next video.